ሰላም ሰላም ክቡራት ተኸታተልቲ ናይዚ መደብ። እዚ መደብ እዚ ምስ ስነ ጥበባውያን ሃገርና ዝግበር ቃለ መሕተት ኮይኑ ሕቶ ክንሓቶም ኢና፣ ብደርፊ ክምልሱልና እዮም። እዚ መደብ ንዝኽሪ እቲ ህቡብ ድምፃዊ የማነ ባርያ ማለት ጸሊም ኮኸብ ዝተዳለወ ኮይኑ ምሳኹም ንጸንሕ ኩቤ ልጅ ሚካኤል ይበሃል። ልጅ ሚካኤል, tell him what's going on. ብመጀመርያ እምበኣር ኤደን ከሰተ እያ ኣብ ጥቓይ ደላ። ሕራይ ኤደን ከሰተ፣ ቅድሚ ሕጂ ክዳን ጠፊእኪ ከም ዝነበረ ተዛሪብኪ ነርኪ። እንታይ ዓይነት ክዳን እዩ ጠፊእኪ? ሽፎን እየ። ሕራይ ኤደን፣ ሕብሪ ናይታ ሽፎን ከመይ ይመስል ነይሩ? ደብዝዝ ኢሉ ሕብራ ወርቂ ሓሸውሸዋ፣ መስመስ ዘለዋ፣ መስመስ ዘለዋ። ዋጋ ናይታ ዝጠፍአትኪ ሽፎን ክንደይ ይበጽሕ ኤደን? ናይ ሽፎነይ ዋጋ ኣይ ሃብታም ኣይደኻ። ሕራይ ናብ ሰማር ክሰግር። ሰማር ዮሃንስ፣ እዛ ጠፊኣ ተባሂላ ደላ ናይ ኤደን ሽፎን እስኺ ኢኺ ወሲድክያ እዩ ዝበሃል ዘሎ። ከመይ? እንታይ ርእይቶ ኣለኪ? ሕራይ ሰማር ዮሃንስ፣ እታ ሽፎን ክትሰርቅያ ከለኺ መቸም ሰብ ከም ዝነበረ ተፈሊጡ እዩ። ክንደይ ሰባት እዮም ነይሮም ምሳኺ? ሓደ፣ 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 ሓደ። ሕራይ ንሆም መስተ፣ ሰምሃር ሽፎን ክትሰርቕ ከላ ሽዑ ምሸት ምስኣ ከም ዝነበርካ ብብዙሕ ሰባት ተራኢኻ ኢኻ። ስለዚ እንታይ ክትብል ትኽእል ብዛዕባ እዚ? ኤደን ከሰተ፣ ሽፎንኪ ንኽትስረቕ ዓቢ ተራ ዝተጻወተ ናሆም መስተ እዩ እሞ፣ እንታይ ትብልዮ ንናሆም መስተ? ውሕጅ ንብዓተይ የዳኳ ተዓጸም ግዜ ኣሎ ግዜ፣ ግዜ ዝዘይከም ሰብ። ኣሮን ኣብርሃም፣ ምስ ሰምሃር ካብ ቅድም ኢኹም ትፋለጡ። ናይ ስርቂ ኣመል ነይርዋ ድዩ? እስከ ገለ በለና። መን ክወዳደራ? ኢሳያስ ጸጋይ፣ ሓንሳብ ኣብዚኣ ደልዩኻ ኣለዉ፣ ንእሽተይ ጉዳይ ኣጋጢማ ኣላ። መን እዮም? ንሰምሃርን ንኤደንን ክትዓርቀልና ምስ ሄለን መለስ ምጻእ እብሉኻ ኣለዉ፣ ኢሳያስ ጸጋይ። ኣይጥዕመናን እዩ። ፍረ ሰላም ሙሴ፣ ሰምሃር ዮሃንስ ካብ ኤደን ሽፎን ከም ዝሰረቐት ሰሚዕኻ ኣለኻ። እንታይ ክትምዕዳ ትኽእል ንሰምሃር? ቀጽልዮ፣ ቀጽልዮ፣ ቀጽልዮ። ዑስማን ዓብደርሒም፣ ሰምሃር ሽፎን ዝሰረቐትሉ ሰዓት ክንደይ ኣቢሉ ይኸውን ነይሩ? ወዲ ሻውል፣ ሰምሃር ሽፎን ሰሪቓ ምስ ሰማዕኻ እንታይ ተሰሚዕካ? ወይ እንታይ ኢልካ? እንታይ ክብል ኣርሚሙኒ። ተኽለ ክፍለ ማርያም ወዲ ትኹል፣ ኣብዚ ደረጃ እዚ ክትበጽሕ ዝገበረካ ቀንዲ ምኽንያት እንታይ እዩ? ሕራይ ጽቡቕ ወዲ ትኹል፣ በል እዛ ጠፊኣ ደላ ናይ ኤደን ሽፎን ብግምት ዋጋኣ ክንደይ ይኸውን ኢልካ ትሓስብ? 130። ሕራይ ካሕሳይ በርሀ፣ እዚ ናይ ሰምሃር ጉዳይ ኣብ መቐለ እንታይ ይውረ ኣሎ? ጋን ኮይንዎ ንሰማዒ፣ ድምፂ ወሎ ዝርኢ። ወዲ ትካቦ ኸ ብወገንካ፣ እዚ ናይ ሰምሃር ምስ ሰማዕኹም እንታይ ተሰሚዕኩም ኣብ ኣሜሪካ ዘለኹም? ኪሮስ ኣስፋ፣ መቸም ሰምሃር ዮሃንስ ክዳን ከም ዝሰረቐት ሰሚዕካ ኣለኻ። ስለዚ እንታይ ርእይቶ ኣለካ? ሕራይ ጽቡቕ፣ ወዲ ኣስፋ፣ ንስኻ እውን ምስ ሰምሃር ካብ ቅድም ኢኻ ትፋለጥ። ናይ ስርቂ ኣመል ነይርዋ ድዩ ቅድሚ ሕጂ? ኣይፈልጥን እየ ብኸምዚ። ናብ ሄለን መለስ ክንሰግር። ሄለን መለስ፣ እዚ ጉዳይ ምስ ሰማዕኽዮ፣ ማለት እዚ ናይ ሰምሃርን ናይ ኤደንን፣ እንታይ ኢልኪ? እንታይ ተሰሚዕኪ? ሕራይ ጓል መለስ፣ በሊ ከምዚ ኪሮስ ዝበሎ ሰምሃር ዮሃንስ ናብ ፍርዲ ቀሪባ ኣላ እሞ፣ ሕጂ እውን ትብልዮ እንተለኪ። ሰማይ ዓሪጉ ሓጎሰይ። ጀማል ሮመዳን፣ እዚ ናይ ሰምሃርን ናይ ኤደንን ጉዳይ ኣብ እዝንኻ ምስ በጽሐ እንታይ ተሰሚዕካ? ምእማኑ ስኢነ ሕልሚ እንድዩ ኮይኑ። ሕራይ ጽቡቕ ጀማል ሮመዳን፣ በል ኣብዚ ጉዳይ ቀንዲ ተበዳሊት ኤደን ከሰተ እያ እሞ ገለ እንተበልካያ እዩ ዝሓይሽ። ንስኺ ዶ ትበደሊ? ሕራይ ጀማል፣ ኣብ መወዳእታ ንኣብነት ንስኻ ደራፋይ እንተዘይትኸውን እንታይ ዓይነት ስራሕ ምሰራሕኹ ኢልካ ትሓስብ? በዓል ካሮሳ። በሉ ክቡራት ተዓዘብቲ፣ መደበይ ኣብዚ ወዲኤ ኣለኹ። ኣብ ዝመጽእ ብሰላም የራኽበና። ቻው ቻው። ኩቤ ልጅ ሚካኤል።